ጉድ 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 ቤተሰብ ጉድ። እንታይ ኢና ንሰምዕ ኣለና? ኤርትራ ናብ ኢትዮጵያ መድፍዕ ምትኳስ ጀሚራ ይበሃል ኣሎ። ሰበር ዜና ነው። የኤርትራ መንግስት ከአሰብ 80 ኪሎ ሜትር ርቀት ላይ በምትገኘው ቡሬ ከተማ ከባድ መሳሪያ መተኮሱ ተሰማ። ምንድን እሺ፣ ከምኡ እውን ንዓኹም ከዝናንዩን ከህድሱን ዝኽእሉ ቪድዮታት ተዘጋጅዮም እኒአው። እሺ። ክቡር ፍርዲ ቤት፣ ሃምቲ ኣብ ክሲ ለእተናዮ ዝቆልዓ እዚ ጓልዛ ጉማማ ኢሉ ይጸሪፉንና፣ ፍትሒ ክበሃወኒ፣ ትኽክለኛ ፍትሒ ክበሃወኒ እኒአዎ እሞ ብትሕትና ይሓትት። ኣታ ምሩፅ። ኣቤት። ትማል እኮ ጉድ ኮይነ ኣለኻ። እንታይ ኮንካ? ቱ ንዓና ኢለልኻ ላብ ቀብሪ። ጠላ እንደዚህ ይጠጣል እንዴ ጋይስ? እስኪ ይሄን ቪዲዮ እዩትና ኮመንት አብረን እናነባለን። ሳላይሽ ውዬ ማደርን አልችልም፣ አልችልም፣ ከራሴ ጋር አልሆንም። ስምዒ ደይ ኣትመጡ ኣይተትህሊስ ናሞት ፍርድ ለፍርድ ኮመንት ጽሕፍሎም ሰባት ማለት እዩ። ጸለኻ ዝለዓል እንታይ እኮ እንዴ? እንታይ ኮንካ ዝለዓል ወይለይ? ስምዒ። እሺ፣ እዚኦምን ካልኦትን ክሪና ሰናይ ምክትታል። እሺ፣ እሺ። What's happening? What's happening? ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻእኩም እንዳልኩም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዚ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። እስቲ እንዳቐጸልና ቤተሰብ፣ ፌደራል ቺክስ ይጀነጅን ምን ያደርጋል? ወዬ ዱላዬ። እስቲ ዘፈን ጋብዘኝ። ዘፈን ጋብዘኝ። ምን ችግር አለው ታዲያ? ይሄ የቴዲዮ ረገጣ ረገጣ የሚለው ረገጣ። እንዴ የፍቅር ዘፈን እኮ ነው ያልኩህ። የፍቅር አይደለም እንዴ? ወይ ይሄ እርገጠው እርገጠው ምታ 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 የሚለው። የሚታየው እሱ ነው። አንተ ከእርግጫ ውጭ አታውቅም እንዴ? በቃ ተውሽ። እንዴ ዱላዬ፣ እርግጫ እኮ የፍቅር ምልክት ነው። አንዴ እኮ የኔን ከስክስ ብቀምሻት የበለጠ ትወጂ ነበር። ኧረ እባክህ ተው እንጂ። ከስክስ የኔን ሳይስልሽ። አይ አመሰግናለሁ፣ ይቅርብኝ። በነገራችን ላይ በጣም ናፍቀሽኛል። ለምን አንገናኝም? እኔም ናፍቀኸኛል፣ ግን ቤተሰብ አይፈቅድልኝም። ታዲያ ለምን የሆነ ጥፋት አጥፍተሽ ስራ ቦታ ብቅ አትይም? እንዴ ለምን? አንዴ ከታሰርሽ ቀን በቀን እንገናኛለን። ቤተሰቦችም አያስቸግሩሽ። ሆ አንተ ትቀልዳለህ። በል ቻው እሺ። እስቲ ዲሸን ንፍቕሪ እኔ ምን አገባኝ? መታወቂያ ሳትይዢ ካገኘሁሽ አስገባሻለሁ። አስገባሻለሁ። እስቲ ንእሽተን ልባ ኣተርክስ ለብል ቃላት ተናገር ብሮ። እስቲ እንዳቐጸልና ቤተሰብ፣ ቤታ ሃይላይ። ሓደ ዓይነት ናት ክስታይ ነው ኢላ ኣቕርተይ በረይ እንዶ ማይ ትወርልድ። ኦ ማይ ጋሽ። እንታይ ዓይነት ጫማ እዩ ጌርኪ ዘለኪ? ካሊእ ጫማ ትገብሪ ኣለኪ። እንታይ እዩ እዚ? ዋ፣ ዝዓ መዓረይ ከመይ ማለት? ብትእዛዝ እኮ ተሰሪሑ። ብትእዛዝ። Oh my God. ዋ፣ ካብ ኣልጀዚራ ይመጽእ ብትእዛዝ፣ ካብ ኣልጀዚራ። So ugly. ብጣዕሚ መስሊ እዩ ዘሎ። ቀይርዮ። ወይ ናተይ ጫማ ክበኪ። ደሓን ምቅርተይ፣ ጽቡቕ ኣለኹ። ጽቡቕ ኣለኹ። ጥዒምኒ። ጽቡቕ ኣለኺ ቤታ ሃይላይ። ኣጽለልኪ። እስቲ እንዳቐጸልና ቤተሰብ፣ ሓሳብኩም ሎ ኮመንት እንዳቐመጥኩም። ሰይጣን ሲገላግልህ። አንተ አይኑን ማጠፋ ምንድን ነው ያለው? ደደብ የማይገባ ሰው ነህ አንተ እያለ። አንተ እገልሃለሁ፣ ስርዓት ያዝ። እበት፣ እበት፣ አንተ እበት የከብቶቹ አይነ ምድር። አንተ በምን አወቅህ እንደዛ እንዳሰበው? የከብት መሆኑን በምን አወቅህ? እኔ እሱን ባህሪ አውቀዋለሁ እኮ፣ ለዛ ከሌላ ነው። አንግልስ ቢሆን አንተ እንዴት የእሱን አወቅህ? ባህሪ ስለማውቀው እኮ ነው። የእሱን ነው የሚልክ። አዎ፣ እሱን ነው የሚልክ። አንተ አይንን ነው ማጠፋልህ፣ ስርዓት ያዝ። ሰላቢ፣ ሰላቢ፣ የቡዳ ልጅ፣ ሰላቢ፣ የቡዳ ልጅ። አንተ ለምንድን ነው የምታጋግለው? እኔ እያጋጋልኩ እኮ አይደለም፣ ስለማውቀው እኮ ነው ጸባዩን። እሱ ጓደኛዬ ነው፣ አውቀዋለሁ። አይደለም፣ ቆይ ተረጋጋ፣ ስማኝ። ለምንድን ነው የምታጋግለው ነገሮችን? አንተ ምንድን ይሄ ነው የሚያስደስትህ ነው? እሺ፣ ምንድን ነው ችግር አሁን? አይደለም፣ ተው። ቢመታኝስ? ቢመታኝስ? እሺ ቤተሰብ፣ እስቲ እንዳቐጸልና። እሺ እንዳቐጸልና ቤተሰብ፣ ኣዋልድ ዝረኸብኦ ጉድ። ኣቲ እንታይ እየን ዝረኸባ? ወይ ባባዬ። ትማሊ ምስ ወዲ ግደይ ምስቲ መስሒ ለይድረር ነይረ ረኣኹኪ። መስሒ ዘይድረር። ዋ፣ ነጊረክኛ እኮ ኣነ። እነ ኺላይ ሓደ ቆማጥ ተመሪዓ እያ። ኣብ ቆማጥ ዝኾነ ኑሮ ትነብርላ። ተም ግበር ተባባዬ። ሃፍታም ሕነቂ። ተገግ በሊ። ተገግ በሊ። ነጊረክኛ እኮ ኣነ። ሃፍታም ናኻራ የለሊ። ኣምዚ ዓይነት ወላዲ እውን እኒኤ ድዩ? ቤተሰብ ከምዚ ዓይነት ወላድስ እኒኡ ድዩ? ንሓደ ሓደ እኮ ይውረድ እዩ። እስቲ እንዳቐጸልና ቤተሰብ። ቦምብ ፍቅርሽ። እሺ። የኔ ፍቅር በቃ አንድ ሲጋራ ገዝቼ መጣሁ። God have mercy upon us. ምንድን ነው? ቃጺልክዮ ዶ? ክልተ ዓይነት ጨና ኣጋጭኺ። እስቲ እንዳቐጸልና ቤተሰብ። አለቃ ይዣት መጥቻለሁ። ምንም ብትፍጨረጨሪ ከኔ እጅ እንደማታመልጪ አየሽው አይደል? እኔም ከአንተ እጅ መውጣት አልፈልግም። አንተ ምን እያደረክ ነው? አንቺ ምን ያጨማልቅሻል? ምን እያደረክ እቃ ቤት ነው ያለው። እቃውማ አንተ ጋር ነው ያለው። እንዴት ነው የምታምሪው አንቺ? ምን እየሆንክ ነው? እንዴት ነው ማታፍሪው? በቃ በቃ፣ አንተ ሂድ። በቃ እኔ ለብቻዬ አወራታለሁ። ኧረ አትቸገር አለቃ፣ አንተ ሂድ፣ እኔ አወራታለሁ። አንተ ከመጀመሩ ነው የኔን ትእዛዝ ማሰማው። እኔ አናግራታለሁ አልኩህ፣ እኔ አናግራታለሁ። እኔ ሁለታችሁን ብታናግሩኝ ደስ ይለኛል። ችግር የለውም፣ እኔ አናግርሻለሁ። ሰውዬ እየነገርኩህ ነው። ውጣ፣ እኔ ላናግራት። ደሞዜን ውሰደው አለቃ፣ ችግር የለውም። ደሞዝን አልፈልገውም። የዓመት ረፍት ሰጥቻለሁ። ውጣ በእናትህ። እኔ እኮ ነው መጀመሪያ ያገኘኋት። አንተ የዓመት ወር ችግር የለውም። እኔ እያዳመጥክኝ እንጂ ምን ሆነህ ነው? ውጣ። ቆይ ቆይ፣ አንዴ አንዴ አንዴ፣ እኔ ባናግራት ኣይሻልም? ያው ኩላኹም ካብ ተቸግርዋ ይገላግልኩም ንሱ። እስቲ እንዳቐጸልና ቤተሰብ ሓሳብኩም ብ ኮመንት እንዳቐመጥኩም። ቀዳም ምሳና። ዋይ ዋይ ኣንተ ዋይ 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 እዚኣ ኣምፂእኩማ እዚኣ ኣብዚኣ ናትኩም እያ መሰል ናትካ እስኻ ኣምፂእካያ 10 እያ ኣብዚኣ ኣምፂእኩማ ኣምፂእኩማ ዋይ ዋይ። እንታይ ይገብርዎ ኣሎ? ዋይ ዋይ። ይሰርቀ ኣሎ። 10 ሂበኩም እስኩ እንደዚ ካሊእ ተዘብኩም ዳ ከመይ ተቡድን ማለት ዋይ ዋይ። ገላጊሎም ካ ዶ? ኣታ ደስ ክትብሉ። የቕኔልና። ዋይ ዋይ። ገላጊሎም ካ። ከይዳ ወይ ዘምሓተይ የብሎምን ማለት እዮም። 10 10 የብሎም። ዋይ ዋይ ዘመረኩ ዘምሓተይ እታ 10 ሚልዮን ትኹነልኩም። 10 ሚልዮን 10 ሚልዮናት ትውለደልኩም። ጅባኹም ጥርሖ ይኹን። ብዝኸድኩሞ ይፍጠረልኩም። ሞባይል። ሞባይል። ዕውዶ ቀይሮምካ። ባይዘ ና ሌባ ሲስተም መጨረሻ የብሉን። ምጥንቃቕ ጥራሕ እዩ፣ ክንጥንቀቕ ጥራሕ እዩ ዘለና። ና ሌባ መወዳእታ የብሉን እና ምጥንቃቕ ብቻ እዩ ደለየና። እስቲ እንዳቐጸልና ቤተሰብ። መርዓ ሎሚ። እሺ። ኣለዋ ይኣትዋ ኣለዋ ዘን ወሓላሎ። ይኣትዋ ኣለዋ እኮ ይበሃል ኣሎ። ይኣትዋ ኣለዋ ኢሉ እስካብ ሕዚ ንባዕሉ ይኣትወን። መን እዩ? ትደራፊ ኮንካሺ። ኣነ ኣይከይድን እየ በቃ ኣይከድን። ኣይከድን። እንታይ ኮንካሺ? ኣነስ እንታይ በዲለዮም? ኣብ እንዳ ወዲ ክንዋረድ በዓልና ኣብ ገዛ ክዋረድ ኣነ። ውሽጢ 5 ቅርሺ 10 ቅርሺ እኮ እዩ መዝገባት እኒሄ። መን ኢልካ ቸኮለ? ሰላል እኒሄና ውሽጢ 200፣ 400። ኣረ ቅደ ኮንኩን እየ ዘመዝግብ ነይረ። እንዳ ጓል ይፅበዩና እዮም ዘለዉ። ኣጋጣሚ ኮይኑ እታ መርዓት ኣየፍቅራን፣ ፍቕሪ የብለይን። የፍቅራ ኣየ፣ ይሓመላ ኣየ፣ ይሞተላ ኣየ ኢልካ እንዶ ንሕና ሽምግልና ኣነን መንዲልን መጭነቕ እንዳኸድና። ዓቢደልካ ሓሚመልኪ ጨርቀይ ደርየልኪ ኢልካ እንዶ ብኣ ዓቢድካ ሓሚምካ ማጨረት የወሰድኩኻን ኣነ። ዓቢደ ዶ ኾነ ኸይደ ነይረ? ጽኪ ፍቕሪ እኮ ይሕዝኒ። እሞ ሕጽር ዝበለ እሞ ሕዚ መዓት እኽለ ማይ ፈሲስኒ፣ ሕዚ እንታይ ንግበር እዩ? እንታይ እንዶ በልዎም? ሃይ፣ የለን፣ የለን። የለኹም። የለኹም። በዓለገ፣ ነውራም በዓለገ። ከምዚ የለ። ቤተሰብ ኣጸቢኻ፣ ቤተሰብ ንዓኻ ሃንቀው ኢልና ትጸበ ከምዚኣ ክትገብሮም? ግደፍ፣ ግደፍ ቸኮለ። ግፍዒ እዩ። እስቲ እንዳቐጸልና ቤተሰብ። ሞባይል ኣቐሚጥካ ክትበልዕ ከለኻ። ና እግዚኣብሔር ሰብ ትሕት ኢልካ እንዳሓሰብካ እንዳጸለይካ ሞባይል ሒዝካ ክትበልዕ ከለኻ። ባይዘ ኩላና እስቲ ብትኽክል ክንበልዕ ከለና ቢያንስ ስልክና ኣቐሚጥና ተንበልዕ ተመራጺ ይኾን ኢለ ይሓስብ። ናትኩም ሓሳብ ኣብ ኮመንት እስቲ እንዳቐመጥኩም። ዋይ ጉድ። እሺ። ወዲ መልሓሰኛ እዩ። ሰላም ድዩ? ሰላም። ምስ መን ኢና? ምስ ሰምሃል። እሺ፣ ዝኾነ ሕቶ ዶ ክሓተኪ? እሺ፣ ችግር የለም። እሺ፣ ኣብ ዓለምስ ናብ ፍቕሪ ቀልጢፉ ዘውድቕስ ወዲ ድዩ ጓል? ወዲ የውድቕ። ከመይ? ከመይማ ወዲ መልሓሰኛ እዩ። ማለትስ ኣንሕና ዘይሓሰብናሉ ዘይደለናሉ ከለናስ ብመልሓስ በቃ ዘየለ ቃላት ገይሩስ ኣብ ፍቕሪ ክንወድቕ ይገብረና። እዛ መልሓስ ማለት ግን ከመይ እያ እስኪ ንእሽተይ? መልሓስ ማለትማ ዘየለ ቃላት በቃ እንዳተዛረበ በቃ ኣብ ዘይደለናዮ ስምዒት፣ ኣብ ዘይደለናዮ ፍቕሪ፣ ኣብ ዘይደለናዮ ከም ሓቂ መሲልና ክንወድቕ ይገብረና። በዘይ ወደቕቲ ደቂ ኣንስትዮ ኢና እየ ዝብል ብወገነይ። ዋይ ወዳት ተበሊዕና። እስኪ ቀልጢፉ ናብ ፍቕሪ ዘወድቕስ ወዲ እያ ትብል ዘላ። ያው ኩላኹም ፋሚሊ ወዲ ድዩ ዘውድቕ ጓል? ዳዮ ኮመንት እስኪ። እስቲ ፋሚሊ ንስኹም ለመልስኹም ኣብ ኮመንት እንዳቐመጥኩም እስቲ እንዳቐጸልና። ትሪእዎ ዘለኹም ሓውና ካብ እሺ፣ ኮሜንት ንስሓቕ። እዛ ቪድዮ ርኢና ንመለስ እሞ ኮሜንት ከምበልኩም እየ ናብ ጸሓፍ ትኸዱ። ንኸዲ ብሮ። ከይትስበር ብራዘር። ለዓማሃ ሾ ዲኻ ክትሽክምካኒ ኢኻ ኣንገትካ? ያው እዛ ቪድዮ እዛ ዝረኣኹማ ትመስል እንታይ ነው ኮሜንት? ብሮ፣ ብጣዕሚ ቀጢን ካብ ምዃንካ እተላዕለስ ቁሪ ለስሒትካ እዩ ዝኸድ። ቁሪ ለስሒትካ እዩ ዝኸድ። እዛ ሰንሰለት ተዘይትህሉ ነይራ ግን ንፋስ። ጠጠው ዝበለ ፓስታ። ጠጠው ዝበለ ፓስታ። ዕዳጋ ኣዕጽምቲ። ተግኒኹም ሓዙለይ። ተግኒኹም ሓዙለይ። ብሮ፣ ናይ ከልቢ ሽም ኣይተባላሺ፣ ዝሰንሰለት ኣውጻዮ። ንስኻስ ሽንኳን ብምግቢ ሰርጀሪ ተሰሪሕኻ እውን ኣይትረጉድ። ሰርጀሪ ተሰሪሕኻ። ባይዘወይ ንኮመንት ትጽሕፉ ሰባት፣ ኮመንት ንጽሕፉ ሰባት ላይክ እንዳገበርና እስቲ እንዳቐጸልና ቤተሰብ ሓሳብኩም ለኮመንት እንዳቐመጥኩም። የሀበሻ ነጋዴዎች ምን ያደርጋሉ ብራዘር? ብዙ አንጨቃጨቅ፣ የመጨረሻ ዋጋ ንገረኝና ይኸውልሽ አባቴ፣ ለአንቺ ስለሆነ ነው እንጂ በዚህ ዋጋ አልሸጠውም። ውሰድ፣ የምር ውሰድ። 100 ብር እኮ ቀነስኩልህ። አይሆንም፣ 100 ብርማ አይሆንም። ና እሺ ና፣ ለአንተ ስለሆነ ነው፣ ደንበኛ ታመጣለህ ሌላ ጊዜ። ይጠቅምሃል። ውሰድ፣ ይጠቅምሃል። ያዋጣል እኔ ባልኩ ዋጋ? ያማ አይሆንም፣ ከስርማ እንዴት ይሆናል? በቃ። ለአንተ ስለሆነ ነበር እኮ እሱም። አረ በስመ አብ፣ ስንት አይነት ተጨቃጫቂ ሰው አለ። ለአንቺ ስለሆነ ነው። ይሄ ለአንቺ በዚህ ዋጋ አልሸጠውም። አልጠየቁም። መች ጠየቁ? ገና ለካ መጠየቅ አለብሽ። ይቅርታ። ክብልዕለይ፣ ክብልዕለይ። ዕውዳት እኮ እዮም፣ ባይዘወይ ናይ ኢትዮጵያ ነጋዶ ዕውዳት፣ ዕውዳት። ኣዕዊዶም ይዕውዱኻ። ብፍላይ ኣብ ኣዲስ ኣበባ ዝኒው፣ በስመ ኣብ፣ ብጨርቂ ጎቲቶም ይእትዉኻ። ቅድሚ ከይጠየቅካሲ ጎቲቶም ይእትዉኻ። ኣብ ስሩ ንኣዲስ ኣበባ ነገድቲ ብፍላይ ብጣዕሚ እዮም ዝፍለዩ፣ ብጣዕሚ ማለት እዩ። እስቲ እንዳቐጸልና ቤተሰብ ሓሳብኩም ለኮመንት እንዳቐመጥኩም። ፍርዲ። እሺ። ክቡር ፍርዲ ቤት፣ ሃምቲ ኣብ ክሲ ለእተናዮ ዝቆልዓ እዚ ጓልዛ ጉማማ ኢሉ ጸሪፉንና ፍትሒ ክበሃወኒ፣ ትኽክለኛ ፍትሒ ክበሃወኒ እኒአዎ እሞ ብትሕትና ይሓትት። እሺ። ኣብ መጨረሻ ትብሎ ነገር ነይካ ድዩ? ጥፍኣትካ ትኣምን ዲኻ? ዋይ፣ ይልስማ ኢለ በቃ ቅፅዓተይ ክቕበል ተዘጋጅየ። እሞ እሺ፣ ብፍትሐ ብሔር መሰረት ቁፅሪ 9 ሲ ሃሙል ተፃረፈ ሲ ን50 ቅርሺ ቅፅዓት ይቕፃዕ። 50 ቅርሺ? እወ፣ እሱ ይቕፃዕት ከፍዋ። ዋይ፣ እሺ በቃ። እኛኒ 50 ቅርሺ መኘኒ። ሃባ በ። እሺ። 50 መልስ። የብለይ። 50 ሽሩፍ ኘካ? የብለይ። ብሓደ ትኸዱ መንገዲ? እወ። እሞ ንስኻ ለውል ዛጉመማ 50 50። ግን መልሲ ካብ ምቕባል ምንክርታት ድዩ ብሮ እዚ ኣማራጭ ሓሳብ፣ እ? መልሲ ንኸይትቕበል ድዩ? ብለለኻዮ ክወስድዋ። እስቲ እንዳቐጸልና ቤተሰብ። ኣታ ምሩፅ። ኣቤት። ትማሊ እኮ ጉድ ኮይነ ኣለኻ። እንታይ ኮንካ? ቱ ንዓና ኢለልኻ ላብ ቀብሪ። ሰብ እኮ ዕዳጋ ጉዳኽዎ። መን? ቲ የዋህ፣ ቲ ቅቡእ፣ ቲ መንግስቲ። ዋ፣ ኣታ ምሩፅ፣ እንታይ ግልብጥ ግልብጥ ትብል ኣለኻ? ከምዚ ዲኻ ፀባይኻ? እንታይ ኮይነ ግልብጥ ልብልኸ ምሩፅ? ዋ። ዋ። ታዲያ ሓላል ኸይመርኻ ትማሊ ዝቋቋዕ ዝጥሙይ ዝርጉም፣ እ? ሽሮ እምቢ ልበለኒ እንደላ ኸይመርኻ። ምሩፅ ከ መን ኣነ? ወስኻ። ዋ፣ ወሪድኒ ምሩፅ ሰብ ተፃሪፈ ይፈልጠይ። ዋይ፣ ኣታ ምሩፅ፣ ከምዚ ድዩ ፀባይኻ? ስእሉ ሓደ ትገላበጥ። ምሩፅ ከ ኣታ ሰርከስ ድዮ ኮይነ ኣነ ስእለ ልገላበጥ? በቃ ኮይንካ ከምዚ እዩ ፀባይኻ። ዋ፣ ገሬ፣ ዘይፈለጥካዮ ነገር። ምስ ታንኪ ባንኪ ለለዎማ መን ክወፆ? እስቲ ቤተሰብ፣ እዚ ሓሳብ ንዓኹም ገዲፈልኩም እኒኦ፣ ኣብ ኮመንት ዝተቐምጥዎ። እስቲ እንዳቐጸልና ቤተሰብ። ጠላ እንደዚህ ይጠጣል እንዴ ጋይስ? እስኪ ይህን ቪዲዮ እዩትና ኮመንት አብረን እናነባለን። ሳላይሽ ውዬ ማደርን አልችልም። ተስፋ ዲኻ ከያዝ ከራሴ ጋር አልሆንም። አስቂኝ ሆኖባል። አይደለም ፈጣሪ ፊልተር ራሱ እንደዚህ አያደርግም። የሎኬሽን ሲምቦል ነው የምትመስለው። ማን ነው እንደኔ ፊቱን ሲያይ የሳይክል መቀመጫ ትዝ ያለው? ኧረ ኮመንት ጽሑፍ ሰባት። ቲክቶክ ቂጥ ነው ብሎ እንዳይዘጋበት ኮፒ ሊንክ አድርጉለት። ምበላው ወደ ግንባር ነው እንዴ የሚሄደው? ባይዘ ኮመንት ጽሑፍ ሰባት ይመችኹም። ብኣኹም ንዝናነ ኣለና። እስቲ እንዳቐጸልና ሓንቲ እኒኣ ወዲ ድያ ጓል ምፍላጣ ዝኸበደት እስቲ ንረኣያ ብሓደ። ስምዒ ደይ፣ ኣቱም ኣብ ጥቓይ ተትህልዩስ ናብ ሞት ፍርዲ ለፍርድ ኮመንት ትጽሕፉ ኣለኹም ሰባት ማለት እዩ። ኧረ ሕደጊ። ጨለ ካብዚ ንላዕሊ እንታይ ክኾን ደይዋ? እንታይ ክኾን ካብዚ ንላዕሊ ወይለይ። ስምዑለይ ብሮ፣ ለውጢ ዶ ትገብር ኣለኻ? ብራዘር፣ ታማ ብጃማ ጌርካ፣ ኧረ ሼም። እዙይ ይሕደግዎ፣ ብለይምን ሞጋ 10 ዓመት እዩ ለፍርድ ነይሩ። ኧረ ሕደጊ። ኧረ ንግረይ ቸከስ ቸከስ ኣይትጫወት። ዋ፣ ታማ ክትጫወት እየ ቸከስ ኢለ ሕዝስ ወይለይ። ፍታሕ እባ። እዙይ ይሕደግዎ፣ እታ ከም በሉ። ናብ ሞት ፍርዲ እዩ ለፍርድ ነይሩ። ካሊእ ኢልክን። ዋይ፣ ምሕረት የውርደልኪ። ትርኢ እንተለኻ ኣነ ጽልልቲ ወይ ሕምምቲ ይመስል ድያ ምትልንላይ። ካብ ብላዕሊ እባ ማነው ብራዘረይ፣ ጨቢስካ ሲስተር፣ ዲኻ እዚ ቪድዮ ቅርታ። ለቐቅካዮ ብሮ? ርእይደይ፣ ኣብ ምንታይ እየ ባል ጨበስኩ ልመስል ኣነ? ዋ፣ ሃመይ ድር ዓይንኹም መትም ሰብ። ታማ ብጃማ ብሮ። በወል ዋ፣ ሃሙተለን ለዓይ ወይለይ። በወል። ባይዘወይ ካባኹም ብምፍጣረይ የመና ኣይደለ ሕጎስ። ይመችኹም። See you next time. ኧረ ተይ። ተው ብራዘር፣ ንምንታይ ነው? ኣጨኒቓትና። እስቲ እንዳቐጸልና ቤተሰብ፣ ሓሳብኩም ለኮመንት እንዳቐመጥኩም። ስምዑ እንዶ ንስኹም። ሞባይልኩም እሺ። ሲ ክትድቅሱ ከለኹም ወለድኹም ኣብ ዘይረኽቡ ኣቐምጡ ዶ ተባሂልኩም ኣይኣቐመጥኩምን። በሉ ጉድኩም ረኣዩ እሞ ኮሜንት ይሓይሽ ምቕማጥ ኣብ ዘይርእይዎ። ፋዙ። ያው እዞም ወላድን እዞም ዝረኣኹዎም ይመስሉ ኮፒ ሊንክ እና ሪፖስት ብምግባር ጀምሩ። ዳናው ኮሜንት። ግደፍ ግን ምስ ዓበኻ ከናስሐካ እዩ። ምስ ዓበኻ ከናስሐካ እዩ። ፋዘር ቲክቶክ ይኸፍል እዩ ምስ በልክዎ ዝገበሮ ረእይዎ። ቀደም ዝተቐተለ ፍቕርኻ ኣብ እርጋንካ ትዝ ክብለካ ከሎ። ትስታውሶ ከለኻ። ኣይ ደሓን እንዲ ጸጉርና ኣቲ ልበይ ላማ ዝኣተዎ መስል ሕሰብሉ። ኣያ ስኢልካማ እዚ ናይ ርእስኻ ምስትዋት ተወርዶ። ይሕይሽ። እና ባይዘወይ ኮመንት ጽሑፉ ሰባት ማርያም ይመቸኹም፣ ብኣኹም ኢና። እስቲ ቤተሰብ ናብቲ ህልውን ኣዘራራብን ዝኾነ መደብ ክወስደኩም። ንሱ ድማ እንታይ እዩ? ብወገን ኤርትራ ናብ ኢትዮጵያ መድፍዕ ምትኳስ ጀሚሮም ይበሃል ኣሎ። እስቲ ዛሃበሻ ዘውፀኒ ዜናና ኣሕቢርና ንከታተል። ሰበር ዜና ነው። የኤርትራ መንግስት ከአሰብ 80 ኪሎ ሜትር ርቀት ላይ በምትገኘው ቡሬ ከተማ ከባድ መሳሪያ መተኮሱ ተሰማ። ምንድነው የተፈጠረው? እስኪ ዝርዝሩን በአጭሩ ልንገራችሁ። የኢትዮጵያ መከላከያ ሰራዊትና እንደዚሁም ከፍተኛ የጦር ጀነራሎች በኤርትራ ድንበር አቅራቢያ በምትገኘውና ሁለቱ ሀገራት ከዓመታት በፊት በተዋጉበት በይገባኛል ጥያቄም ቡሬ አካባቢ ሰፍረው እንደሚገኙ ይታወቃል። በዛሬው ዕለት ከኤርትራ ድንበር ውስጥ ከባድ መሳሪያ ተኩሶ ወደ ቡሬ ከተማ በድንበሩ አቅራቢያ ላይ መውደቁን የመከላከያ ምንጮች ለዘሀበሻ ገልጸዋል። እንደ ምንጮቻችን ገለጻ ከሆነ ይህ ከባድ መሳሪያ የተኮሰው ለልምምድ ይሁን እንደዚሁም ለትንኮሳ የታወቀ ነገር የለም። የደረሰው ጉዳትን በመጣራት ላይ ይገኛል ብለዋል። የቡሬ ከተማ የአዋሽ አሰብ መንገድ ትልቅ ስትራቴጂካዊ ቦታ እንደሆነ ይታወቃል። በዚህ አካባቢ ተኩሱ መተኮሱ በስፍራው ያለውን ውጥረት እንዳባባሰው ምንጮች እየተናገሩ ይገኛሉ። ይህ ለአሰብ ወደብ እንደዚሁም ደግሞ ለአዋሽ መንገድ ስትራቴጂ የሆነው የቡሬ ከተማ አካባቢ መከላከያ ከኤርትራ በኩል የተኮሰውን ተኩስ በማጣራት ላይ እንዳለ ነው የሰማነው። የፕሪቶሪያውን ስምምነት ተከትሎ የኤርትራ መንግስት ከኢትዮጵያ መንግስት ጋር ችግር ውስጥ እንደገባ ይታወቃል። ያላቸው ግንኙነት እንደሻከረ ማለት ነው። ከዛም በኋላ የተለያዩ የቃላት ውርወራዎችን ሲያደርጉ ሰምተናል። የኤርትራ ማስታወቂያ ሚኒስትር በቅርቡ በሰጠው መግለጫ የኢትዮጵያ መንግስት ቀይ ባህርን ፍለጋም ወረራ ሊፈጽም ይችላል ማለቱ የሚታወቅ ነው። በኢትዮጵያ በኩል ደግሞ የባህር በር ጥያቄ በስፋት እየተነሳ እንደሚገኝ ይታወቃል። በዚህም የተነሳ ኢትዮጵያ ከኤርትራ፣ ከጅቡቲ እንደዚሁም ከሶማሊያ ጋር ግንኙነቷ ውጥረት ውስጥ እንደገባ የሚታወቅ ነው። በዛሬው ዕለት ከኤርትራ አቅጣጫ ተወርውሮ ወደ ኢትዮጵያ ድንበር ውስጥ ያለፈው የተኮሰው ከባድ መሳሪያ ጉዳይ እያነጋገረ ከመሆኑም በላይ በአካባቢ ያለውን ውጥረት ከፍ አድርጎታል ተብሏል። እሺ፣ ዛሃበሻ ሚድያ ከም ተሰማዕሞ ይመስል። እስቲ ብወገን ዓፋር ድማ እዚ ዛሃበሻ ዘውፅኦ ዜና ሓቂ ኣይኮነን ኢሉናኒ። እስቲ ሓቢርና ንከታተል። ብወገን ክልል ዓፋር ኤርትራ መጥቃዕቲ ፈጺማ ንዝብል ሓበሬታ ሓሶት ከም ዝኾነ ተገሊጹ። ሓላፊ ፖሊስ ክልል ዓፋር ቢሌ ኣክማድ ኮሬ ሎሚ ናይ ምሸት ኣብ ዝሃቦ መግለጺ፣ ብመደበር ዜና ዛሃበሻ ዝወጸ ብወገን ክልል ዓፋር ኤርትራ መጥቃዕቲ ፈጺማ ዝብል ሓበሬታ ሓሶት እዩ ክብል እቲ ሓላፊ ፖሊስ ክልል ዓፋር ኣብ መደበር ፌስቡክ ገሊጹ። እሺ ቤተሰብ፣ ከም ዝሰማዕኹሞ ይመስል ነይሩ። ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ እዚ ተተመችኩም ሰብስክራይብ ምግባር ኣይትረስዑ። ቻው፣ ይመችኹም ደቂ ዓበይቲ። ሸር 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 ኣሰይ ሸር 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 ላይክ።